ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ዓዲ እንግሊዝ ዝተጨውየ ኤርትራዊ ቀሺ፣ ውድብ ሕቡራት ሃገራት ኣብ ትግራይ ብደብዳብ ሲቪላውያን ምማቶም ምግላጹ፣ ጌታቸው ረዳ ንትካል ስደተኛታት ውድብ ሕቡራት ሃገራት ምኹናኑ፣ ካብ ሊብያ ግዒዞም ዝርከቡ ኤርትራውያን ዝርከብዎም ስደተኛታት፣ ኣምባሳደር ሬድዋን ሑሴን ብዛዕባ ህወሓት ዝበሎ፣ ዶክተር ቴድሮስ ኣድሓኖም ብዛዕባ ኮሮና ምስ ሓድሽ ዓመት ዝሃቦ መግለጽን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዓዲ እንግሊዝ ሊቨርፑል ተባሂላ ኣብ እትጽዋዕ ከተማ ሓደ ናይ ኦርቶዶክሳዊት ቤተ ክርስቲያን ኤርትራ ዝኾኑ ቀሺ ከም ዝተጨውዩ ሓንቲ ሊቨርፑል ኤኮ ተባሂላ እትጽዋዕ ብፍሉይ ናይታ ከተማ ዜናታት እተቃልሕ መርበብ ሓበሬታ ገሊጻ። ከም መግለጺ እታ ማዕከን፣ ምስዚ ምጭዋይ ብዝተሓሓዝ ሰለስተ ነቲ ቀሺ ኣብ መኪና ገይሮም ዝወሰዱ ጥርጡራት ኣብ ትሕቲ ቀይዲ ኣትዮም ከም ዘለዉ ሓቢራ። እቲ ፍጻመ ኣብ ናይ ክሪስማስ መዓልቲ ወጋሕታ ሰዓት 4:10 ናይ ንግሆ ከም ዘጋጠመ፣ እቶም እቲ ቀሺ ምስኦም ይፋለጥ እዩ ተባሂሉ ዘሎ ሰለስተ ደቂ ተባዕትዮ ከኣ ኣብቲ ናይ ወጋሕታ ግዜያት ንኣገዳሲ ጉዳይ ብህጹጽ ደልዮሞ ከም ዘለዉ ከም ዝሓበርዎ ነቶም ቀሺ ዓርኮም ነዛ ማዕከን ሓቢሩ ኣሎ። እቶም መንነቶም ዘይተገልጸ ዘሎ ደቂ ተባዕትዮ እቲ ቀሺ ጸዊዖሞ ምስ መጾም ናብ መኪና ክስቀል ብምሕታት ከም ዝወሰድዎ ድሕሪ ምሕባር፣ እቲ ነቲ ቀሺ ዓርኩ ከኣ ነዛ ማዕከን ኣብ ዝሃቦ ሓበሬታ፣ እታ መኪና ሃንደበት ኣንፈታ ምስ ቀየረት እቶም ቀሺ ናብ ፖሊስ ክድውሉ ፈቲኖም ከም ዝነበሩ፣ ግን እቶም ሕጂ ጨዊኹሞ ተባሂሎም ጥርጡራት ኮይኖም ዘለዉ ደቂ ተባዕትዮ ቴሌፎኑ ከም ዝመንጠልዎ ሓቢሩ። እዞም ኣብ 30ታት ዕድመ ዝርከቡ ቀሺ ድሕሪ እቲ ምጭዋይ 2 ሰዓታት ጸኒሑ ሰዓት 6:10 ብዘይ ዝኾነ ጉድኣት ናብ ቤቱ ከም ዝተመለሰ ከኣ እዛ ማዕከን ሓቢራ ኣላ። ምስቶም ቀሺ ቅርበት ዘለዎም ምንጭታት ነዛ ማዕከን ሓቢሮሞ ከም ዘለዉ ድማ እቲ ጉዳይ ምስ ናይ ኤርትራ ፖለቲካዊ ጉዳያት ምትእስሳር ከም ዘለዎ ጸብጺባ እያ ዘላ። ብወገን ፖሊስ ወጺኡ ዘሎ ሓበሬታ ከም ዝገልጾ ከኣ ጭውያ ፈጺምኩም ብዝብል ጥርጠራ ወዲ 42፣ 46፣ 47 ሰለስተ ደቂ ተባዕትዮ ኣብ ትሕቲ ቀይዲ ኣትዮም ድሕሪ ምጽናሕ ብዋሕስ ወጺኦም ከም ዘለዉ፣ ብዛዕባ እቲ ጉዳይ ከኣ ክሳብ ሕጂ መርመራታት ይቕጽል ከም ዘሎ ተሓቢሩ። ኣብ ውድብ ሕቡራት ሃገራት ቤት ጽሕፈት መተሓባበሪ ሰብኣዊ ረድኤት ወይ ኦቻ ኣብ ትግራይ ኣብ ዝሓለፈ ሰሙን ብዘጋጠመ ደብዳብ ሲቪላውያን ሰባት ህይወቶም ከም ዝሰኣኑ ጸብጺቡ። ኦቻ ኣብቲ መግለጺኡ፣ ኣብ ደቡብ ትግራይ ብዝተፈጸመ ደብዳብ ቁጽሮም ዘይገለጾም ሰላማውያን ሰባት ከም ዝተቐትሉ ሓቢሩ ኣሎ። ብጀካዚ፣ እዚ ናይ ውድብ ሕቡራት ሃገራት ትካል ናብ ትግራይ መቐለ ብወገን ኣባላ ክልል ዓፋር ኣቢሉ ዝኣቱ ዝነበረ ሰብኣዊ ሓገዝ ካብ ዕለት 14 ዝሓለፈ ወርሒ 12 ጀሚሩ ብሰንኪ እቲ ኣብቲ ከባቢ ዘሎ ኲናት ተቋሪጹ ከም ዘሎ ገሊጹ። እዚ ትካል ወሲኹ፣ ካብ ዕለት 21 ወርሒ 10 ኣብ ክልል ኣምሓራ ኣስታት 2.2 ዜጋታት ሰብኣዊ ሓገዝ ከም ዝረኸቡ፣ እዚኦም ከኣ ካብ ዕለት 20 ክሳብ ዕለት 26 ናይ ዝሓለፈ ወርሒ 12 ምስ ውድብ ሕቡራት ሃገራት ዘይመንግስታውያን ትካላት ዝተራኸቡ 193,000 ዜጋታት ከም ዝርከብዎም ክገልጽ እንከሎ፣ ኣብ ትግራይ ብቐጥታውን ዘይቀጥታውን ናይ ምስትምሃር ዕድላት ምስ 14,000 ደቂ ኣንስትዮ ዝርከብኦም 27,000 ቆልዑ ከም ዝተራኸቡን 25 ተንቀሳቓሲ ናይ ጥዕና ክሊኒካት ከኣ ኣብ ዓፋር ይሰርሓ ከም ዘለዋን ገሊጹ ኣሎ። ካሊእ ምስ ኣብ ኢትዮጵያ ዘሎ ኩነታት ብዘተሓሓዝ ድማ፣ ምክትል ሚኒስተር ወጻኢ ጉዳያት ኢትዮጵያ ዝኾነ ኣምባሳደር ሬድዋን ሑሴን፣ ህወሓት ኣብቲ ዝግበር ሃገራዊ ዘተ ኣይክሳተፉን እዮም ክብል ተዛሪቡ። ሬድዋን ሑሴን ኣብ ዘረብኡ፣ ህወሓት ኣብቲ ዝግበር ሃገራዊ ዘተ ኣይክሳተፍን እዩ ክብል እንከሎ፣ እቲ ምኽንያት ክገልጽ እንከሎ ከኣ፣ ብመንግስቲ ክሳብ ሕጂ ግብረ ሽበራዊ ተባሂሉ ብምህላዉ እዩ ብምባል፣ ዝኾነ ቅድመ ኩነት ከም ዘይቅበሉ እዩ ሓቢሩ ዘሎ። እዚ ከምዚ ኢሉ እንከሎ ድማ፣ ኣባል ፈጻሚ ስራሕ ህወሓትን ወሃቢ ቃል ሓይልታት ትግራይን ዝኾነ ጌታቸው ረዳ፣ ትካል ስደተኛታት ውድብ ሕቡራት ሃገራት ኣብ ሰሜን ኢትዮጵያ ሓደ ሰራሕተኛና ህይወቱ ስኢኑ ኢሎም ጥራይ ሽም ከይጠቐሱ ሓበሬታ ምዝርግሖም ዘለዎ ዘይዕጋበት ድሕሪ ምግላጽ፣ ማሕበረሰብ ዓለም ምምሕዳር ኣብይ ኣሕመድ ደብዳብ እንዳፈጸመ ስጉምቲ ዘይምውሳዱ ዘለዎ ኩነነ ጽሒፉ ኣሎ። ከም ዝፍለጥ፣ ትካል ስደተኛታት ውድብ ሕቡራት ሃገራት ኣብ ዝሓለፈ ቀረባ መዓልታት ሽሙ ከምኡ ድማ ህይወቱ ዝሰኣነሉ ቦታ ከይጠቐሰ ሓደ ሰራሕተኛና ኣብ ሰሜን ኢትዮጵያ ህይወቱ ብምስኣኑ ንሓዝን ክብል ጥራይ መግለጺ ኣውጺኡ ዝነበረ ኮይኑ፣ ደሓር ብኻልእ ናይ ትግራይ ምንጭታት ኣብ ዝተዘርግሐ ሓበሬታ ግና ሓደ ሕሉፍ መሓሪ ዝበሃል ሰራሕተኛ ትካል ስደተኛታት ውድብ ሕቡራት ሃገራት ካብ ኣላማጣ ናብ መቐለ ኣብ ዝጓዓዘሉ ዝነበረ ግዜ ብናይ ድሮን መጥቃዕቲ ህይወቱ ከም ዝሰኣነን እቲ ሰራሕተኛ ከኣ ንሱ ከም ዝኾነን ተገሊጹ ኣሎ። ትካል ስደተኛታት ውድብ ሕቡራት ሃገራት ጨንፈር ሊብያ፣ ካብ ሊብያ ኤርትራውያን ዝርከብዎም 117 ስደተኛታት ናብ ኒጀር ግዒዞም ምህላዎም ሓቢሩ። እቲ ትካል ኣውጺኡ ኣብ ዘሎ ሓበሬታ፣ ምስ ምዝዛም ዓመተ 2021 ናይቲ ዓመት ናይ መወዳእታ ምግዓዝ ኣብ ዝኾነ በረራ ናብ ኒጀር ስደተኛታት ተሰጋጊሮም ከም ዘለዉ፣ እቶም 117 ስደተኛታት ከኣ ኣብ ኒጀር ክሳብ ናብ ካልእ ሳልሳይ ሃገር ዝጉዕዙ ጉዳዮም ዝሳለጠሎምን ኣብኡ ክጸንሑ ከም ዝኾኑ እዩ ገሊጹ። እዞም 117 ስደተኛታት መንእሰያት፣ ኣደ ቆልዑ ከምኡ ድማ ቆልዑ ዝርከብዎም ኮይኖም፣ እቲ ትካል ከኣ ተቓላዕቲ ኢሉ ብምጥቃስ እዩ ናብ ኒጀር ውሕስነት ናብ ዝረኽብሉ ግዝያዊ ቦታ ኣግዒዝዎም ከም ዘሎ ኣፍሊጡ ዘሎ። ኢትዮጵያውያን ኣትለታት እጅጋየሁ ታየን በሪሁ ኣረጋውን ኣብ ናይ 5 ኪሎ ሜትር ጉያ ሓድሽ ክብረ ወሰን ከም ዘመዝገቡ ዓለም ለኻዊ ማሕበር ኣትሌቲክስ ሓቢሩ። ንሳቶም ትማሊ ኣብ መወዳእታ ሰዓታት ዓመተ 2021 ኣብ ከተማ ባርሴሎና ስጳኛ ኣብ ዝተኻየደ ውድድር እዮም ነቲ ክብረ ወሰን ኣመዝጊቦሞ። ብደቂ ኣንስትዮ እጀጋየሁ ታየ ነቲ ርሕቀት ብ14 ደቓይቕን 19 ካልኢትን ክትዛዝሞ እንከላ፣ ብደቂ ተባዕትዮ ድማ በሪሁ ኣረጋዊ ብ12 ደቓይቕን 49 ካልኢትን ብምፍጻም ነቲ ዝጸንሐ ክብረ ወሰን ኣመሓይሾም ኣለዉ። ብደቂ ኣንስትዮ ነቲ ናይ 5000 ሜትር ናይ ዓለም ክብረ ወሰን ዘመሓየሸት እጀጋየሁ ታየ ካብቲ ዝጸንሐ ብ24 ካልኢት ቀዲማ እያ ውድድራ ዛዚማ። በሪሁ ኣረጋዊ ብወገኑ ብክልተ ካልኢት ከም ዘመሓየሾ ዓለም ለኻዊ ማሕበር ኣትሌቲክስ ኣፍሊጡ ኣሎ። ዓለም ለኻዊ ማሕበር ኣትሌቲክስ ኣብ መርበብ ሓበሬትኡ ኣብ ዝዘርግሖ ሓበሬታ፣ ጓል 21 ዓመት እጀጋየሁ ታየ ኣብ ኢትዮጵያ ወናኒት ክብረ ወሰን 3000 ሜትር ምዃና ብምዝኽኻር፣ ነቲ ክብረ ወሰን ክሳብ እተመሓይሽ እውን ኣብ 5000 ሜትር ኣብ ዓለም ካልኣይቲ ዝቐልጠፈት ኣትሌት ኮይና ምጽንሓ እውን ገሊጹ ኣሎ። እጀጋየሁ ታየ እቲ ናይ 5000 ሜትር ክብረ ወሰን ዘመሓየሸትሉ ናይ ባርሴሎና ውድድር ኣብ ሙሉእ ናይ ውድድር ዘመና ብዓለም ለኻዊ ደረጃ ዝተሳተፈትሉ ካልኣይ ናይ ጎደና ውድድር እዩ። ወዲ 20 ዓመት በሪሁ ኣረጋዊ ድማ ኣብ ወርሒ ሕዳር ኣብ ሊል ፈረንሳ ኣብ ዝተኻየደ ተመሳሳሊ ውድድር ብኬንያዊ ጆሽዋ ቺፕቴጋ ተታሒዙ ዝጸንሐ ክብረ ወሰን ካብ ምስባር ብሓንቲ ካልኢት እዩ ድሒሩ ነይሩ። ኣብቲ ብዓርቢ ኣብ ባርሴሎና ዝተኻየደ ውድድር ግና ነቲ ብኬንያዊ ጆሽዋ ቺፕቴጋ ተታሒዙ ዝጸንሐ ክብረ ወሰን ክሰብሮ በቒዑ ኣሎ። ብመሰረት ልሙድ ኣሰራርሓ ዓለም ለኻዊ ማሕበር ኣትሌቲክስ ድማ እቲ ብክልቲኦም ኢትዮጵያውያን ኣትሌታት ዝተመዝገበ ሓድሽ ክብረ ወሰን ኣድላይ ምጽራይ ምስ ተገብረሉ ክጸድቕ ምዃኑ ተገሊጹ ኣሎ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም፣ ሃገራት ዓለም ብሓንሳብ እንድሕር ሰሪሐን ኮሮና ኣብዚ ሓድሽ ዓመት ክሰዓር ከም ዝኽእል ተስፋ ኣለኒ ክብል ተዛሪቡ። ውድብ ጥዕና ዓለም እቲ ካብ ቻይና ካብ ዝብገስ 2 ዓመት ዘቑጸረ ኮሮና ኣመልኪቱ ኣብ ዘውጽኦ መግለጺ፣ ጸቢብ ብሄራውነት ክታበት ምኽዛንን ሓደጋ እዩ ክብል ኣጠንቂቑ። ኣብ ሙሉእ ዓለም ክሳብ ሕጂ ብኮሮና ዝተለኽፉ ሰባት ልዕሊ 287 ሚልዮን ዝበጽሑ ኮይኖም፣ ልዕሊ 5.5 ሚልዮን ከኣ ብሰንኪ እቲ ቫይረስ ህይወቶም እዮም ስኢኖም ዘለዉ። ኮሮና ንምሕካም ዝሓሸ መንገድታት ከም ዘለዉ ዝገለጸ ዶክተር ቴድሮስ፣ ፍትሓዊ ዝኾነ ምክፍፋል ክታበት ብዘይምህላዉ እቲ ቫይረስ መልክዑ እንዳቀያየረ ንኽቕጽል ዕድል ፈጢሩሉ እዩ ኢሉ። ኣብ ገለ ሃገራት ጸቢብ ብሄራውነትን ክዘና ክታበትን ፍትሓውነትን ኣጉዲሉ እዩ። እዚ ድማ ኦሚክሮን ዝተባህለ ዓሌት እቲ ቫይረስ ንኽፍጠር ባይታ ኣጣጢሑ እዩ። እቲ ቫይረስ እንዳተለዋወጠ ብዝቐጸለ መጠን ናይ ምቁጽጻርን ናይ ምእማትን ተኽእሎና እንዳነከየ ይኸይድ ዝበለ ዶክተር ቴድሮስ ኣድሓኖም፣ ኢፍትሓውነት እንተ ደኣ ገቲእና ነቲ ለበዳ ክንስዕሮ ኢና ኢሉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።